ሰላም ክቡራት ኣሓቴን ኣሕዋቴን ከመይ ኣለኹም? ከመይሲና እዛ ሰዓት እዚኣ በፂሕኩም? ናይ እመቤታችን ቅድስት ድንግል ማርያም በረከት ናይ ኣቦና ኣቡነ ዘበሳሜል በረከት ኣይፈሊና። ታሪክ ኣቦና ኣቡነ ዘበሳሜል ሒዘ መፅእ ኣለኹ። ሰኒ ምክትታል ይግበረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ጻድቅ አቡነ ሳሙኤል ዘደብረ ዋሊ ወይም ዘዋልድባ። ጻድቅ አባ ሳሙኤል አቦኡ እስጢፋኖስ ኣዲኡ ዓመተ ማርያም መጋቢት ዕለት 12 ብ1295 ዓመተ ምህረት ተወለደ። ሳሙኤል ፀሓይ ዘደብረ ዋሊ ይበሃል። ሃገረ ትውልዱ ኣክሱም ከባቢ ክኸውን እንከሎ ናይ ኣክሱም ቀሺ ገበዝ ምስ ቅዱስ ያሬድ ዝምድና ኣለዎ። ናይ ኣቡነ ፊልጶስ ደብረ ቢዘን ናይ ኣቡነ ኣሞን ዘመድ እዩ። ቅዱስ ኣቡነ ሳሙኤል ንዋልድባ ከም መሶብ ሒዙ ብጎይታ ኣባረኻ። ሕጂ ኣብዚ ገዳም እዚ ጥዑም ምግቢ ምምጋብ ኣይፍቀድን እዩ። ጥሜት ኣብ ዝኾነሉ ማይ ባሪኹ ናብ ወይነ ቃና እምኒ ባሪኹ እንጌራ ገይሩ መነኮሳት መገበ። ኣቦኡ ነዲኦም ብህፃንነቱ ስለ ዝሞቱ ናብ ገዳም ከይዱ መንፈሳዊ ትምህርቲ ብዝግባእ ተምሃረ። ደሓር ኣብ ደብረ በንኩል ከይዱ ብኣቡነ መድሃኔ እግዚእ መንኮሰ። ምስ መንኮሰ ኣብ ውሽጢ ቆብዑ እምኒ ኣእትዩ ይሰርሕ ነበረ። ወዲ 18 ዓመት መንኪሱ 10 ዓመት ተቐመጠ። ናብ ዋልድባ መፀ። ኣብ ገዳም ዋልድባ እኽሊ ኣይበልዕን ነበረ። መረዳእታ ይበልዕ ዘእንበለ ሓምል ይብሎ። ክሰግድ እንከሎ እግሩ ክሳብ ዝሓብጥ ይሰግድ ነበረ። ብፍላይ ኣብተን 4 ኣፅዋማት ፆም 40 መዓልቲ ሙሉእ ምስ ሰብ ከይተራኸበ ገለ ነገራት ከይጠዓመ ይፀውም ነበረ። በተን 3 ኣፅዋማት ግን ኣብ 8 መዓልቲ ኣብ 2 መዓልቲ ምሸት ከምኡ ሰንበት ይጥዕም ነበረ። ንሱ ዝረገፁ ሓመድ ከም ናይ ኣቡነ ገብረ መንፈስ ቅዱስ ኣናብስት ተዋህብዎ። ገሊኦም መፅሓፍቱን ክዳውንቱን ይሽከሙ፣ ገሊኦም ከዓ ከም ፈረስ ይፅዕኖም ነበረ። ሓደ መዓልቲ እውን መፅሓፍ ሒዙ መንገዲ እናተጓዓዘ እንከሎ ኣብ ሓደ ማይ ዝመልአ ውሕጅ ክሳገር እንተሎ ወየ ውሕጁ ኣዝዩ ብርቱዕ ስለዝነበረ ንሓደ 100 ሜትሮ ሒዝዎ እኳ እንተኸደ እተን ኣብ ኢዱ ዝነበራ ነገራት ማለት መፅሓፍን ሓውን ገለ ከይኮና እቲ ሓዊ ከይጠፍአ እቲ መፅሓፍ ብራና ማይ ከየበላሽዎ ወፅአ። ጻድቅ ኣቡነ ሳሙኤል ክቅድስ እንከሎ ንዑኡ ከይተፈለጦ ካብ መሬት 3 እመት ንላዕሊ ሰለል ይብል ነበረ። ስለ ፍቅሪ ቅድስት ድንግል ማርያም ውዳሴኣን ቅዳሴኣን ኣብ ነፍሲ ወከፍ መዓልቲ ብዕድሚኣ ልክዕ 64 ግዜ ይሰግድ ነበረ። ቅድስት ድንግል ማርያም እውን ብጣዕሚ ተፍቅሮ ስለዝነበረት ክቅድስ እንከሎ ክደግም እንከሎ ምስ 12 መላእክቲ መፂኣ ኣብ ልዕሊኡ ትቀውም ነበረት። ኣቡነ ሳሙኤል ካብ ብቅዓቱ በዝሒ ዝተለዓለ ምስ 24 ካህናተ ሰማይ መንበረ ጸባዖት 12 ዓመት ዓጠነ። በዚ ከዓ ምድራዊ መልአክ ተባሃለ። ምስቶም ኣፀቢቁ ዝፈትዎም ኣቦታት ኣባ ኣንበስ ዘሓዘሎ፣ ኣባ ቢንያም ዘደብረ ግብፅ ብሓደ ብመንፈስ ተፀዋዊዖም ናብ ኣቡነ ገብረ መንፈስ ቅዱስ ዘቆላ ምስ በፅሑ ነዞም ኣናብስት ናይ 3ቲኦም ኣቦታት እቶም ናይ ኣቡነ ገብረ መንፈስ ቅዱስ ኣናብስት በልዕዎም እሞ ኣቡነ ገብረ መንፈስ ቅዱስ ፀልዩ ኣተንስኦም። እዞም ገዳም እዚአን
ናይ ቀደም ጠፊአን ዝነበራ ኮይነን ኣቡነ ሳሙኤል እዩ ኣቅኒዕወን። ን50 ዓመት ዝኣክል ከዓ ተቀመጠ። ናይ ሓድነት ገዳም መስረተ። ብዙሓት ሳሙኤላት ኣለው። ዋልድባ ዝክበር መጋቢት ዕለት 27 ከምኡውን የካቲት 16 እዩ። ዕረፍቲ ኣቡነ ሳሙኤል ታሕሳስ 12 ኣብታ ዝተወለደላ ዕለት እዩ። ዕድሚኡ 100 ዓመት። ብ1395 ዓ.ም ብስሙ ብዙሕ ቤተክርስትያን ተሃነፀ። ጸሎቱ በረከቱ ናይ ኣቡነ ሳሙኤል ምሳና ይኩን። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። በስመ ስላሴ። ታሪክ ኣቡነ ሳሙኤል ዘሃሌሉያ። ቅዱስ ሳሙኤል ዘሃሌሉያ ኣቦኡ ይርዳኣነ እግዚእ ኣዲኡ ትቀድሰነ ማርያም ይበሃሉ። ሃገሩ ተንቤን መረታ ሰቆርቲ ክኸውን ከሎ መጋቢት ዕለት 26 ተወለደ። ብኣቡነ ኣውየና እግዚእ ወዲ ሓፍቱ እዩ። ብህፃንነቱ መኒኑ ከይዱ ናብቲ ዓብይ ኣቦ ኣቡነ እንጦንዮስ በፅሐ። ኣብኡ ወዲ 14 ዓመት መነኮሰ። ፀጉሩ ካብ ዝውለድ ኣትሒዙ ኣይተላፀየን። በቲ ነዊሕ ፀጉሩ ኣብ ዓብይ ገረብ ከይዱ ናይ ጎይታ መስቀል ብምዝካር ይእሰር ጠልጠል ኢሉ 40 መዓልቲ ምስ ፀንሐ እቲ ፀጉሩ ተበቲኹ ናብ መሬት ወደቀ። ጎይታ ሚካኤልን ገብርኤልን ሒዙ ወሪዱ ኢዱ ሒዙ ፍቁረይ ሳሙኤል እንታይ ትደሊ በሎ። ኣቡነ ሳሙኤል ስለ ህዝብን መነኮሳትን ፍቁረይ ሳሙኤል ሕማም ከይቀትል መሓረለይ ጎይታይ ኣብታ ንስኻ ዝተኸልካላ ገዳም ሕማም ብርቱዕ ደዌ ኣይኣቱን እዩ ዝብል ቃል ኪዳን ሃቦ። ገዳሙ ደብረ ሃሌሉያ ተባሂሉ ይፍለጥ። ናብዚ ገዳም እዚ ዝኣቱ ሰብ ከዓ መንግስተ ሰማይ ዝኣተወሉ ምክንያት ከይረኣየ ኣይኣቱን እዩ። ዕረፍቱ ሓምሊ 26 ዓረፈ። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ዝወደቐን ዝነጠበን ብኣፈ ትጉሃን መላእክቲ ይታረመልና። ጸጋ በረከቶም ናይ ቅዱስ ኣቡነ ሳሙኤል ኣይፈለየና። ሓሳብ ኣስተያየት ተሃሊኩም ኣብ ኮመንት ሴክሽን ኣሙጡለይ። ንትገብሩለይ ምትብባዕን ኣዝየ ዘመስግን ይቀኒለይ። እግዚአብሔር ያክብረለይ።